ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ሲኔማ ሰመረ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ኣብ ሻምፒዮን ዓለም ትሳተፍ ሃገራዊት ጋንታ ብሽክለታ ኤርትራ ቀዳም ኣብ ሰዓታት ድሕሪ ቀትሪ ድሕሪ ምብጋሳ ኣብ ሩዋንዳ ብሰላም ኣትያ። ድሮ እውን ሎሚ ሰሉስ ካልኣይ ልምምድ ኣካይዳ ኣላ። ኣብ ዝተፈላለዩ ውድድራት ዝጸንሑ ንሃገራዊት ጋንታ ኤርትራ ዝውክሉ ተቐዳደምቲ ድማ ድሮ ምስታ ሃገራዊት ጋንታ ተሓዊሶም ልምምዳቶም ኣብ ምክያድ ይርከቡ። ሃገራዊት ጋንታ ብሽክለታ ኤርትራ ኣብዚ ናይ ሎሚ ዓመት ሻምፒዮን ቅድድም ብሽክለታ ዓለም ብኣርባዕተ ክለባት ክትሳተፍ እያ። ኣብ ዓበይቲ ደቂ ተባዕትዮ ብተቐዳደምቲ ቢንያም ግርማይ፣ ኣማኑኤል ገብረእግዚኣብሄር፣ ናትናኤል ተስፋጽዮን፣ መርሃዊ ቅዱስ፣ ሄኖክ ሙሉብርሃን፣ ናሆም ዘርኣይ ዓዲ ሙሳን ክትውከል እያ። ኣብ ናይ ደቂ ኣንስትዮ ብሻምፒዮን ኤርትራ ሞናሊዛ ኣርኣያ። ኣብ ጁኒየር ደቂ ተባዕትዮ በቲ ኣብ ዓለም ለኻዊ መሰልጠኒ ማእከል UCI ናይ ትምህርቲ ዕድል ክቐስም ዝጸንሐ ኬቨን ተኽለማርያምን ከምኡ እውን ብሻምፒዮን ኤርትራ ጁኒየር ደቂ ተባዕትዮ ናሆም ኤፍሬምን ክትውከል እያ። ኣብ ናይ ትሕቲ 23 ዓመት ድማ ብተቐዳደምቲ ሚልክያስ ማእከለ፣ ሄብሮን ብርሃነ፣ ዓወት ኣማን፣ ያፌት ሙሉጌታን ዩኤል ሃብተኣብን ክትውከል እያ። ኣሰልጣኒ ሳምሶም ሰለሙን ንናይ ዓበይትን ናይ ጁኒየር ደቂ ተባዕትዮን ክለባት ክመርሕ እንከሎ፣ ኣሰልጣኒ ዮናስ ዘካርያስ ድማ ናይ ትሕቲ 23 ዓመት ደቂ ተባዕትዮ ናይ ደቂ ኣንስትዮን ጋንታን ክኣሊ እዩ። ኣብ ሩዋንዳ ከምኡ እውን ኣብ ጎረባብቲ ሃገራት ትርከቡ ኤርትራውያን ተቐማጦ ኣብዚ ንፈለማ ግዜ ኣብ ኣህጉርና ዝካየድ ሻምፒዮን ቅድድም ብሽክለታ ዓለም ዘይርሳዕ ታሪኽ ንምስናድ ኣብ ቦታ ውድድር ተረኺብና ንተቐዳደምቲ ደገፍኩም ክትህቡ ጻውዒት ይቐርብ ኣሎ። ዝሓለፈ ዓመት ኣብ ዙሪኽ ኣብ ዝተኻየደ ሻምፒዮን ዓለም እቲ ውድድር ብኤርትራውያን ደገፍቲ ማሚቑ ከም ዝነበረ ዝዝከር ኮይኑ፣ ኣብቲ እዋን ፕሬዚደንት ማሕበር ቅድድም ብሽክለታ ዓለም ዴቪድ ላፓርቴት ከይተረፈ ምስቶም ዘይጸዓዱ ደገፍቲ ናይ ሓባር ስእሊ ምውሳዱ ኣይርሳዕን። ብብዙሕ ሸነኻቱ መላእ ኣፍቃሪ ቅድድም ብሽክለታ ዓለም ብሃንቀውታ ዝጽበዮ ዘሎ ሻምፒዮን ቅድድም ብሽክለታ ዓለም ናይ ጽርግያ ውድድር ንኽካየድ ናይ መዓልታት ዕምሪ ተሪፍዎ ኣሎ። ቅድሚ ምጅማር ናይዚ ውድድር፣ ነዚ ናይ ሎሚ ዓመት ውድድር ታደይ ፖጋቻ ናይ ዝሓለፈ ዓመት ክብሩ ክዕቅብ እዩ ዝብል ግምታት እኳ እንተነበረ፣ ድሕሪ እቲ ኣብ ቀዳመይቲ መዓልቲ ዝተኻየደ ናይ ውልቂ ናይ ግዜ ውድድር ብቤልጁማዊ ሬሜኮ ኤቨኖፐል ዝወረዶ ዘሕፍር ስዕረት ግን ኣፍካ መሊእካ ታደይ ፖጋቻ ክዕወተላ እዩ ክትብል ኣሰካፊ እናኾነ ይመጽእ ኣሎ። ሻምፒዮን ቅድድም ብሽክለታ ዓለም ንፖጋቻ በቲ ዝኸበደ መልክዕ እያ ተቐቢላቶ። ዘይከም ዝሓለፈ ዓመት ኣብ ናይ ውልቂ ናይ ግዜ ውድድር ክሳተፍ ዝመደበ ፖጋቻ፣ ቅድሚ እቲ ድሕሪኡ ዝተበገሰ ሬሜኮ ኤቨኖፐል ብ2 ደቂቕን 30 ካልኢትን ኣቐዲሙ እዩ ተበጊሱ። እንተኾነ ኤቨኖፐል ነቲ ኣብ መንጎኡን ኣብ መንጎ ፖጋቻን ተነጺፉ ዝነበረ ደቃይቕ ገምጢሉ፣ ነቲ ኣብ ቱር ደ ፍራንስ ብዮናስ ቪንጌጋርድ ዘጋጠሞ ዘሕፍር ስዕረት ኣብ ልዕሊ ሻምፒዮን ዓለም ፖጋቻ ሕነኡ ብምፍዳይ፣ ነቲ ኣብ ፈረንሳ ዘጓነፎ ሕማቕ ታሪኽ ደምሲሱ። ኣብዛ ውድድር ብዘጋጠሞ ስዕረት ናብ ሰብ ዝተቐየረ ፖጋቻ ኣብ ፖድየም እውን ክቕልቀል ኣይከኣለን፣ ራብዓይ ተርታ ሒዙ። ኣብዚ ውድድር ዝተመዝገበ ስዕረት ፖጋቻ ድማ እዩ ንተኽእሎ ምዕዋቱ ኣብቲ ናይ ሰንበት ውድድር ኣጠራጣሪ ክኸውን ገይርዎ። ስሎቬንያዊ ታደይ ፖጋቻ ዝሓለፈ ዓመት ኣብቲ ኣባላት ዩናይትድ ኣረብያን ኤምሬትስ መትሓዚ ዝተሳእኖም ኣብ ዙሪኽ ዝተኻየደ ውድድር ዘውዲ ሻምፒዮን ዓለም ደፊኡ። ኣብ ታሪኽ ቅድድም ብሽክለታ ሳሕቲ ክኽሰት ብዝኽእል ቅዲ ጸወታ ድማ ንጸወታ ክዛዘም 100 ኪሎ ሜተር ምስ ተረፎ ብዝወሰዶ ሓደገኛ ስጉምቲ ኣብ ታሪኽ ንፈለማ ግዜ ንቀስተ ደበናዊት ማልያ ሻምፒዮን ዓለም ክዕወተላ በቒዑ። ፖጋቻ ናይ ዝሓለፈ ዓመት ቁመንኡ ኣብ ኪጋሊ ክደግሞ ይኽእል ዶ ዝብል ኣብዚ ግዜ ተበጋጊሱ ዝርከብ ኣርእስታት ቅድድም ብሽክለታ እዩ። ኣብዚ 267.5 ኪሎ ሜተር ዝዕቀንን ተቐዳደምቲ ድማ ክሳብ 5000 ሜትሮ ብራኸ ክድይቡ ዝሕተትሉ ውድድር ፖጋቻ ክብሩ ንምዕቃብ ኣንጻር ከም ኤቨኖፐል፣ ኢሳቅ ዴል ቴሮ፣ ሁዋን ኣዩሶ፣ ቶም ፒድኮክ፣ ኦስካር ኦንሊ፣ ሪቻርድ ካራፓዝ፣ ቤን ሄሊ፣ ጁልዮ ቺኮነ ዝኣመሰሉ ናይዚ ግዜ ዝበለጹ ናይ ግዜ ተወዳደርቲ ክገጥም እዩ። ብዓቢኡ ንታደይ ፖጋቻ ኣብዚ ውድድር ክዕወት ዘገድዶ ድማ ነቲ ብኤቨኖፐል ምስዓሩ ኣብ ማሕበረሰብ ቅድድም ብሽክለታ ዓለም ኣለዓዒልዎ ዘሎ ሕማቕ ስእሊ ክቕየር ዘኽእሎ ብምዃኑ እዩ። ፖጋቻ ኣብዚ ናይ ሰንበት ውድድር ካብ ፖድየም ዘርሕቖ ደረጃ ምስ ዘመዝግብ ሻምፒዮን ዓለም ሩዋንዳ ኪንዮቲ ብዛዕባ እቲ ዕዉት ዝበሃል ብዙሕ ክበሃል ኣይኮነን። ብዛዕባ ፍሽለትን ስዕረትን ታደይ ፖጋቻ እዩ ብዝያዳ ኣርእስቲ ክኸውን። ታዴ ፖጋቻ ድሕሪ ስዕረቱ ናብ ስሩዕ ልምምድ ተመሊስሉ ኣብ ዘሎ ግዜ፣ ኣብ ገጻት ማሕበራዊ መራኸቢታት ምስ ኣባላት ሃገራዊት ጋንታ ኤርትራ ልምምድ እናገበረ ዘርኢ ስእሊ እውን ጠቂዑ ኣሎ። ንህሉው ኩነታት ተቐዳደምቲ ኣብ ግምት ብምእታው፣ ናይ ሎሚ ዓመት ሻምፒዮን ዓለም ልዕሊ ዝሓለፉ ውድድራት እቲ ዝያዳ ተወዳዳርነት ዝረኣዮ ውድድር ክኸውን ልዑል ትጽቢት ኣሎ። ኣብዚ ናይ ሎሚ ዓመት ሻምፒዮን ዓለም እቶም ሓሙሽተ ቀንዲ መወዳድርቲ ታዴ ፖጋቻ ክኾኑ ዝኽእሉ ተቐዳደምቲ እምበኣር እዞም ዝስዕቡ እዮም። ቀዳማይ፣ እቲ ንሳልሳይ ግዜኡ ብተኸታታሊ ዘውዲ ሻምፒዮን ዓለም ናይ ውልቂ ናይ ግዜ ውድድር ዝደፍአ ሬሜኮ ኤቨኖፐል። ኣብ ናይ ውልቂ ናይ ግዜ ውድድር ንዘርኣዮ ቁመና ተዓዚብካ ንኤቨኖፐል ካብ ዝርዝር ሕጹያት ዕዉታት ናይዚ ውድድር ከተውጽኦ ዝከኣል ኣይኮነን። ናይ ጽርግያ ውድድር ካብ ናይ ግዜ ውድድር ዝተፈለየ እኳ እንተኾነ፣ ነተን ሰንበት ኣብ ጎደናታት ኪጋሊ ንፔዳለ ከም ሕሱም ዝገረፋ ደናጉ ናይ መጻኢ ኣባል ሬድ ቡል ቦራ ሃንስግሮ ኤቨኖፐል ግን ሰንበት ዳግማይ ወርቂ ንምንጥልጣል ምምዕዳወን ቀጻሊ እዩ። ሃገራዊት ጋንታ ቤልጅም እውን ኣብዚ ዓመት ካብ ናይ ዝሓለፈ ዓመት ዝተፈለየ ገጽ እያ ሒዛ ቀሪባ። ኣብዚ ውድድር ንተዓዋቲ ነሓስ መዳልያ ናይ ግዜ ውድድር ኢልያን ቫን ዊልደር፣ ንቺያን ኡጅደብሮኮስ፣ ቪክቶር ካምፔናርትስ፣ ፍሎሪያን ቨርመርች፣ ሳንድሮ ሜይሩሰር፣ ኪንቲን ሄርማንስን ሒዛ ቀሪባ ኣላ። እዞም ተቐዳደምቲ ድማ ንመራሒኦም ኮይኑ ንዝኣቱ ሬሜኮ ኤቨኖፐል ሓገዞም ከበርክቱ ቅሩባት ኣለዉ። ካልኣይ ሜክሲካዊ ኢሳቅ ዴል ቴሮ። ኢሳቅ ዴል ቴሮ ኣብ ዩናይትድ ኣራብያን ኤሚሬትስ ንፖጋቻ ወዲ ጋንቱ እኳ እንተኾነ፣ ኣብዚ ናይ ሰንበት ጸወታ ግን ንሓደ መዓልቲ ኣንጻሩ ኮይኑ ክገጥም እዩ። ኢሳቅ ናብ ሻምፒዮን ዓለም ከም ሓደ ዝበለጸ ተቐዳዳማይ ናይዚ ዓመት ኮይኑ እዩ ክኣቱ። እዚ ወዲ 21 ዓመት ተቐዳዳማይ ኣብዛ ትሽዓተ ኣዋርሕ ኣልዒልናላ ዘለና ዓመት 13 ናይ መድረኽ ዓወታት እዩ ተጎናጺፉ። ኣብ ናይ መወዳእታ ሽዱሽተ ውድድራቱ ነቶም ኣርባዕተ ክዕወተሎም ዝኸኣለ ኢሳቅ፣ ኣብቲ ንፈለማ ግዜ እግሩ ዘንበረሉ ናይ ግዜ ውድድር ሻምፒዮን ዓለም እውን ንፖጋቻ ስዒቡ ሓምሻይ ተርታ እዩ ሒዙ። ብርክት ዝበላ የዒንቲ ኣፍቀርቲ ቅድድም ብሽክለታ ንኢሳቅ ከም ሕጹይ ዕዉት ናይዚ ውድድር ከሰንዮ እየን። መን ይፈልጥ ድማ ኣብዚ ንዕኡ ከም ዝሰማማዕ ዝንገረሉ ውድድር ንመራሒኡ ፖጋቻ እንተሰዓሮ። ከም ኢሳቅ ዴል ቴሮ ዝኣመሰሉ ኣብ ትሕቲ ጽላል ፖጋቻ ተደፊኖም ዝርከቡ ተቐዳደምቲ፣ እቲ ብዝያዳ ተኾኖም ዘውጽኡሉን ዕድል እንተረኺቦም ድማ፣ ንታዴ ፖጋቻ እውን ክስዕርዎ ከም ዝኽእሉ ዘርእይሉ ውድድር ሓደ ሻምፒዮን ዓለም እዩ። ሳልሳይ ስሎቬንያዊ ፕሪሞዝ ሮግሊች። ኣባል ሬድ ቡል ቦራ ሃንስግሮ ፕሪሞዝ ሮግሊች ኣብቲ ናይ ሰንበት ጸወታ ምስ ፖጋቻ ተመሳሳሊ ማልያ ሃገራዊት ጋንታ ስሎቬንያ ለቢሱ ዝኣቱ ተቐዳዳማይ እዩ። ፕሪሞዝ ሮግሊች መደቡ ኣብ ሻምፒዮን ዓለም ንጹር ገይሩ እዩ። ዕላምኡ ኣብዚ ዘብቅዕ ዘሎ ናይ ፕሮፌሽናል ሞይኡ ዘውዲ ሻምፒዮን ዓለም ክደፍእ ከም ዝደሊ ብዘይ ዝኾነ ሕብእብእ ንጹር ገይርዎ እዩ። ኣብዚ ውድድር ንፖጋቻ ክሕግዝ ዘይኮነ ንውልቁ ወርቂ መዳልያ ክዓትር እዩ ክኣቱ። ነገራት ብጽቡቕ ምስ ዝኸዱሎም እዞም ክልተ ተቐዳደምቲ ኣብ ግዜ ጸወታ ክተሓጋገዙን ክበራረዩን ይኽእሉ እዮም። ይኹን ግን ሮግሊችን ወርቂ መዳልያ ክዕወተላ ዝኽእል ዕድል እንተረኺቡ ሓንቲ ኢንች እውን ትኹን ንፖጋቻ ካብ ምስዓር ድሕር ኣይክብልን እዩ። ራብዓይ እስጳኛዊ ሁዋን ኣይሶ። ኣብ ውድድር ሻምፒዮን ዓለም ሓደ ካብቶም ንፖጋቻ ብምስዓር ስኖም ነኺሶም ማዕርኡ እምበር ትሕቲኡ ከም ዘይኮኑ ከመስክሩ ዝሕተቱ እስጳኛዊ ናይዚ ዓመት ወዲ ጋንቱ ናይ ዝመጽእ ዓመት ድማ መወዳድርቱ እስጳኛዊ ሁዋን ኣይሶ እዩ። ሁዋን ኣይሶ ኣብ ዝሓለፉ ዓመታት ብሰንኪ ጋንታ መሪሑ ናብ ናይ ወርልድ ቱር ውድድራት ናይ ምእታው ባህግታት ምስ ደቂ ጋንቱን ምስ ሓለፍቲ ክለቡን ኣብ ሓያል ቁርቁስ ክኣቱ ዝኸኣለ ተቐዳዳማይ እዩ። ኣብ ምዝዛም ናይዚ ዓመት ካብ ዩናይትድ ኣራብያን ኤሚሬትስ ዝሰናበት ሁዋን ኣይሶ፣ ካብ ዝመጽእ ዓመት ጀሚሩ ማልያ ኣሜሪካዊት ክለብ ሊድል ትሬክ ለቢሱ ክወዳደር እዩ። ኣይሶ ኣብ ዩናይትድ ኣራብያን ኤሚሬትስ ምስ ታደይ ፖጋቻ እዚ ዝበሃል ጥቡቕ ምሕዝነት ከም ዘይነበሮም እዩ ዝግለጽ። ርክቦም ብዝያዳ ሕርፋፉ ዝወሰኸ ድማ ፖጋቻ ዝሓለፈ ዓመት ኣብ ቱር ደ ፍራንስ ንብጫ ማልያ ንምዕቃብ ኣብ ዝቃለሰሉ ዝነበረ ግዜ ኣብ ካልኣይ ሰሙን ናይቲ ውድድር ሓሚሙ ኢሉ ነታ ጋንታ ኣብ ጠልጠል ገዲፍዋ ውድድሩ ድሕሪ ምቁራጽ እዩ። ካብቲ ግዜ እቲ ጀሚሩ ድማ ኣብ መንጎ ኣዩሶን ከም ታደይ ፖጋቻን ጃኦ ኣልሜዳን ዝኣመሰሉ ኣባላት ናይታ ጋንታ ጥዕና ዘይብሉ ምሕዝነት ከም ዝጸንሐን ኣብ መወዳእታ ድማ ክሳብ ምፍልላይ ተበጺሑን ምህላዉ ይፍለጥ። ኣዩሶ ኣብታ ብኣሌኻንድሮ ቫልቨርደ ተመሪሓ እግራ ኣብ ሩዋንዳ ኣንቢራ ዘላ ስጳኛ ከም መራሒ ኮይኑ ናብ ውድድር ክቐርብ እዩ። ኣዩሶ እንተፈትዩ እንታይ ዓይነት ብቕዓትን ዓወትን ከመዝግብ ከም ዝኽእል ኣብ ቮልታ ስጳኛ ብዝግባእ ኣመስኪሩ እዩ። ኣብቲ ውድድር ንጃኦ ኣልሜዳ እናሓገዘ ክልተ ናይ መድረኽ ዓወታት ተጎናጺፉ እዩ። ኣዩሶ ኣብዚ ውድድር ካብ ከም ማርክ ሶለር፣ ኢቫን ሮሚዮ፣ ሮጀር ኣድሪያ፣ ራውል ጋርሽያ፣ ኣቤል ባልዴስትሮን ካርሎስ ቬሮናን ካርሎስ ካናልን ዝኣመሰሉ ደቂ ጋንቱ ናይ ዶሜስቲክ ስራሕ ክዕየየሉ እዩ። ሓምሻይ ናይ መወዳእታን ብሪጣንያዊ ቶማስ ፒድኮክ። ቶማስ ፒድኮክ ሓደ ካብቶም ናይ ኪጋሊ መወዳደሪ ቦታ ብዝግባእ ዝጥዕሞም ተቐዳደምቲ እዩ። ፒድኮክ ሃኒጽዎ ብዘሎ ቁመና ብሓምሻይ ደረጃ ንታደይ ፖጋቻ ክወዳደሮ ትጽቢት ዝግበረሉ ተቐዳዳማይ እውን እዩ። እዚ ብሪጣንያዊ ምስ ድኽምቲ ክለቡ ኩዊሰር 6.5 ኣብ ቮልታ ስጳኛ ንዮናስ ቪንጌጋርድን ጃኦ ኣልሜዳን ተኸቲሉ ሳልሳይ ደረጃ ብምሓዝ ኣብ ፖድየም ዝደየበ ተቐዳዳማይ እዩ። ኣብዚ ናይ ሻምፒዮን ዓለም ውድድር ድማ ብከም ኦስካር ኦንለ ዝኣመሰሉ ደቂ ጋንትኡ ሓገዛት ክግበረሉ ትጽቢት ይግበር። እዞም ኣቐዲሞም ዝተገልጹ ሓሙሽተ ተወዳደርቲ እቶም ብቐረባ ንፖጋቻ ህይወት ከኽብድሉ ዝኽእሉ ደኣ እምበር፣ ኪንዮ እዞም ሓሙሽተ ተወዳደርቲ መዳልያ ክዓትሩ ዝኽእሉ ተቐዳደምቲ ኣዝዮም ብዙሓት እዮም። ከም ቤን ሄሊ፣ ኩዊን ሲሞንስ፣ ሪቻርድ ካራፓዝ፣ ጁልዮ ቺኮነ፣ ቲመን ኣረንስማን፣ ፖል ሴክሳስ፣ ማቲያስ ኬልሞንሰን፣ ጁልዮ ፔሊዛሪ፣ ማርክ ሂርሺ፣ ጀይ ሂንድለይ፣ ጁልያን ኣላፊሊፐ ዝኣመሰሉ ተቐዳደምቲ ካብተን ሰለስተ ደረጃታት ፖድየም ኣብታ ሓንቲ ክህልዉ ዘኽእሎም ዓቕሚ ዝወነኑ ተቐዳደምቲ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።